ኣብ ዞባ ማእከል ትርከብ ካልኣይ ደረጃ ቤት ትምህርቲ ሰንበል ኣብ ዝሓለፈ ሰሙን ቁጽሪ መሰረት ኩሉ ዓውድታት ብዝብል ቴማን ዕላምኡ ድማ ተማሃሮ ኣብ ትምህርቲ ስነ ቁጽሪ ዕውታት ንክኾኑ ድርኺት ንምፍጣር ተማሃሮ ሓበራዊ ምርኢት ኣካይዶም ነይሮም። ጋዜጠኛ እስጢፋኖስ ግርማይ ተኸታቲልዎ ነይሩ። ኣብ ንኡስ መደብ መቐለሕ መንእስያት ክቐርብ እዩ። ቀዳም 9 ሕዳር 2024 ቀጽር ቤት ትምህርቲ ካልኣይ ደረጃ ሰንበል ተሸላሊሙን ብዙሓት ኣጋይሽ ድማ ናብቲ ቀጽሪ ከኣትውን ይረኣዩ ነበሮም። ንውሽጢ ኣቲኻ ናብቲ ዝተዳለወ ናይ ምርኢት ኤግዚቢሽን ቦታ ምስ ተጠቀሙ ድማ ዝተፈላለዩ ንቁጽሪ ዝገልጹ ጽሑፋትን ቴማታትን ተነብቦም እቲ ኣጋጣሚ ብፍሉይ ንቁጽሪ ዕላማ ዝገበረ ምዃኑ ትግምት። ቁጽሪ መሰረት ኩሉ ዓውድታት ዝብል ዓቢ ጽሑፍ አንቢብካ ንመምህራን ቤት ትምህርቲ ቅርብ ኢልካ ብትወቀሰሉ እታ ዕለት መረዳእታ ተምሃሮ ቀይርካ ዝበለጸ ውጽኢት ኣብ ቁጽሪ ንምምዝጋብ ተባሂላ ዝተወደበት መዓልቲ ቁጽሪያ ዝብል ሓበሬታ ይወሃበካ። ቁጽሪ ከቢድ ኣይኮነን፣ እቲ ከቢድ ኣብ ርእስና ኣስሪጽናዮ ዘለና ቁጽሪ ከቢድ እዩ ዝብል ኣተሓሳስባ እዩ ኢሎም ግብራዊ ስራሕቶም ኣሰንዮም ምርኢት ኤግዚቢሽኖም ዘካይዱን መረዳእታ ንምቕያር ዝምድሩን ዝነበሩ ተምሃሮን መምህራንን ቤት ትምህርቲ ብዕምቆት ምስ ተስተማቐሩም ድማ ቁጽሪ ከቢድ ድዩ ዝብል ሕቶ ንዓኸውን ይኸብደካ። ቁጽሪ ከቢድ ሳብጀክት ኣይኮነን፣ ዝያዳ እንድሕር ቀሪብናዮ ኢና ንቁጽሪ ክንፈልጦ ንኽእል። ሕጂ ዝኾነ ሰብ ኣብ ቅድሚ ይኹን ኣብ ፊቱ ርኡ ቁጽሪ ከቢድ እዩ እንድሕር ኢሉ ክቐርቦ ኣይክእልን እዩ። እንተ ቀሪብናዮ ቁጽሪ ኣዝዩ ቀሊል ብጣዕሚ ኣዘናጋዕን ኣዛናይን ዝኾነ ዓውዲ እዩ ማለት እዩ። ማትስ ንዓይ ሓጎስ ማለት እዩ። ብሓንቲ መንገዲ ዘይኮነ ንሓንቲ ሕቶ ከባቢ ክሳብ 8 መንገዲ ጌርካ ከማን ክሰርሓ ትኽእል ኢኻ ማለት እዩ። ዝኾነ ነገር ትደልዮ ነገር ምስ ረኸብካስ ሓጎስ እዩ ዝስምዓካ። ማትስ ከዓ ኸም ልክዕ ማለት እዩ። ተኹላ ትሰርሓ ደለኻ ምስ ረኸብካ ካልኩሌሽን ሰሪሕካ እታ መልሲ ምስ ኣምፀኻዮ ሓጎስ ይስምዓካ ማለት እዩ። ማትስ ከቢድ እዩ ክትብሎ ኣይትኽእል ኢኻ። ንምንታይ ከም ትልካኒ ምስ ኩሉ ዓይነት ትምህርታት ዝተኣሳሰረ ዓይነት ትምህርቲ እንድዩ ሕጂ እንታይ ትወፍሪ እዩ ዝደሊ። ኣብ ታሕሳስ 2023 ቤት ጽሕፈት ጨንፈር ትምህርቲ ንእዞባ ደቡባዊ ምዕራብ ንግብራዊ መጽናዕቲ ዝምልከት ስልጠና ሂቡ ነይሩ። ኣብዚ መደብ ኩለን ኣብያተ ትምህርቲ ጸገማትን ኣለሌን ገለ ናይ ፍታሕ ስጉምታት ክወስዳ ብዝተሓላለፈ ለብዋ መሰረት ቤት ትምህርቲ ካልኣይ ደረጃ ሰንበል ካብተን ቀዲመ ነዚ መጽናዕቲ እናካየዳ ግብራዊ ስጉምቲ ክወስዳ ጸንሓ ኣብያተ ትምህርቲ ሓንቲ እያ። እዚ ሎሚ ተወዲቡ ዘሎ ኣጋጣሚ ድማ ኣካልናቱ ኮይኑ ቁጽሪ ከቢድ ኣይኮነን ዝብል መረዳእታ ናብ ኩሉ ንምስራጽ እምበኣር ቤት ትምህርቲ ካልኣይ ደረጃ ሰንበል ብፍሉይ ኣተኩሮ ድኻማት ናይ ቁጽሪ ንምፍዋስ መዓልቲ ቁጽሪ ቤት ትምህርቲ ካልኣይ ደረጃ ሰንበል ወዲቡ ዘሎም። ከም ዝፍለጥ ተምሃሮና ኣብ ቁጽሪ ድኽመታት ኣለዎ ማለት እዩ። ቁጽሪ ኣይፈትዋን ስለ ዝብሉ ብኡ መጠን ከዓኒ እዚ ናይ ቁጽሪ ድኽመታት ኣብቲ ካልእ ዓይነት ትምህርቲ ድኽመታት የርኢ ማለት እዩ። ስለዚ ካብ ዝሓለፈ ቅድሚ 2 ዓመት ጀሚርና መጽናዕቲ ኣብ ቁጽሪ ብፍላይ ኣብ ታሽዓይ ክፍሊ ኣካይድና ክነካይድ ጸኒሕና። ካብቲ መጽናዕቲ ተበጊስና ድማ ኣብ ዝሓለፈ ዓመታት ገለ ንእሽቶ ሓገዛት ኣብ ልዕሊ ተምሃሮ እቶም ድኽመት ዘሎም ተምሃሮ ኣለሊና ኣብኣቶም ሓገዝ ክንገብር ጸኒሕና ማለት እዩ። ከም ናቱ መቐጸልታ ድማ ኣብዚ ዓመት እዚ እቲ ኣብ ቁጽሪ ዘሎ ድኻማት ኣብ ተምሃሮ ንምፍዋስ ተባሂሉ ሓንቲ መዓልቲ ቁጽሪ ቤት ትምህርቲ ካልኣይ ደረጃ ሰንበል ብምባል ሓንቲ መዓልቲ ስፔሲፋይ ጌርና ማለት እዩ። ስለዚ ገለ ለውጢ ኣብ ትምህርቲ ቁጽሪ ክመጽእ ምዃኑ ተስፋ ንገብር ማለት እዩ። ስለምንታይ ኣብ ቁጽሪ ደኽመሎ ተምሃሮና እንታይ እቲ ጠንቁውን ንሕና ንምርምሮ ኢና። ካብ መምህራን ዲ ካብ ተምሃሮ ዲ እንታይ እቲ ጉዳይ ኢልና ምርመራ ንገብረልና። ስለዚ ቁጽሪ እንድሕር ተማሂርካ እኳ ፊዚክስ እሱ እዩ ካልእ ዝኾነ ነገር ብደይ ቁጽሪ ዝኾነ ሰረት ክመጽእ ተመሰረታዊ ቁጽሪ ስለ ዝኾነ ነዚ ሕጂ ጸቂጥና ንሰርሓላ ደለና ኢና መጺና እውን ንከታተሎም ኢና። ኣብዚ ተኸታቲልና እታ ናይ ቁጽሪስ ኣብ ዝለዓለ ደረጃ ንምምጻእ ዝረኣኹሞ ነጥቢ ምናልባሽ ተምሃይ ደምፁ ስለ ዝኾኑ ተሸለሙ ብተመግሶ እውን ናይ ብሓቂ ካብታ ዝገበርና ኣኼባ ዳርጋ ጽቡቕ ለውጢ እንዳኸይዳ ኣሎ። ኦኬ ሎማዓንቲ ብምኽንያት መዓልቲ ቁጽሪ ማለት እዩ። ቁጽሪ ሰረት ኩሉ ዓውዲ ኣብ ትሕቲ ዝብል ቴማ እንድና እዛ መዓልትና ንብዕላ ዘለና እዚኣታ ቀዳመይቲ ዕላማ ናይዛ መዓልቲ እዚኣ ከዓኒ ተምሃሮና ይገልጽዎ ነይሮም ብሓደ ኮርነር እዚ ቁጽሪ ኣይክእልዎን እየ ቁጽሪ ከቢድ ሳብጀክት እዩ
ቁጽሪ መጥፊ ጊዜ እዩ ዝብል ሓሳባት ዘሎ ኣብ እምሮና ዝኾነ ሰብ ናይ መምህር ናይ ተማሃራይ ናይ ወለዲ ናይ ካልእ ማሕበረሰብ ማለት እዩ ነዚ ንምእላይ ተቐዳሚት ዕላማና ዝነበረት እያ ብሓፈሹ እንታይ እቲ ዓቕሚ ተማሃራይ ንምብርባርን ናይ ማትስ ስእሊ ከዓኒት ልክዕ ስእሊ ናይ ማትስ መሃቢን እዩ ቀንዲ ዕላማና ኣብዚ ብትረኣይዎ ነገራት ቁርብ እቲ ምስልናቶም ትድፍረት እውን ክሕውሱ ከም ዝኽእሉ ኢና ርኢናዮም ብሓፈሽኡ ድማ እንታይ እዩ ከምዚ ዓይነት መደባት ካብ መባእታ ካብ ማእከላይ ደረጃ ኣብ ካልኣይ ደረጃ እንድሕር ዳ ክስራሓሉ ተኻኢሉ ብንእስነቶም ናብኡ ይቃልዑ ኣለዉ ማለት እዩ ናብቲ ግብራዊ ዓይነት ስለዚ በዚ እንዳበርትዑ እንዳሓይሉን ክኸዱ ስለ ዝኽእሉ ንዖም ዓብዪ ሓገዝ ኣለዎ ኢልና ኢና ንኣምን ሓያል ቴማ ሒዝና ቁፅሪ ሰረት ኩሉ ዓውዲ ምዃኑ ኣሚንና ኤግዚቢሽን ከነካይድ ክኢልና ኣለና ቤት ትምህርትና እውን ሎሚ ከም ጀመርቲ ናይቲ ንዕዘቦ ዘለና ኤግዚቢሽን መጠን ኣብ ቁፅሪ ሓያል ለውጢ ክመጽእ ብዙሕ ጻዕሪ እምበር ዘይከኣል ከም ዘይኮነ ኣሚንና ኩሎም መምሃራንን ኩሎም ወለድን ተምሃሮን ከነበግስ ተበጋጊስና ኣለና ከም ዝፍለጥ ኤርትራውያን ተምሃሮ ኣብ 3 ሰዓታት ኮነ ኣብ 7ዓታት ብድሕሪኡ እውን ኣብ ስነ ቁፅሪ ካብቶም መምሃርቶም ዝበለጹ ከም ዝኾኑ ታሪክ ዝምስክሮ ሓቂ እዩ ሎሚ እውን ተምሃሮና ሓያላት ኣማእዘንቲ መምሃራን እንተረኺቦም ወለዶም ብግቡእ ክከታተልዎም ተኽኢሎም ሕማቃት ዘይምዃኖም ክመስክሩልና ዝኽእሉ ምዃኖም ይገልጽ ኣብዛ ከም ተበግሶ መዓልቲ ቁጽሪላ ብፍሉይ ንለውጢ ተበጊሳ ዘላ ቤት ትምህርቲ ካልኣይ ደረጃ ሰንበል 8 ካብኣቶም ምሩቋት ስነ ቁጽሪ ዝኾኑ ብጠቕላላ 10 ናይ ቁጽሪ መምህራን ኣለውዋ ነዝተደልዩ ዘሎ መረዳእታን ክእለትን ተምሃሮ ናይ ምቕያር ዕዮ ገዛ ድማ ብመጀመርታ ብርድኢት ዞም መምህራን ክጅምር ስለ ዝነበሮም ቤት ትምህርትን ሓለፍቲ ዝዓውደ ትምህርትን መረዳእታ ዞም መምህራን ንምቕያርዮም ተበግሶ ወሲዶም ብድሕሪ እዚ ድማ መምህራን ነናሓድሕዶም ቀጻሊ ምይይጥን ውጥን ብምውፃእን ንስራሕ ከም ዝተበገሲዮም ዝዛረቡ ማትስ ከም ዓውደ ትምህርቲ ሕጂ ሓደ ስፍሕ ዝበለ መግለፂ እንዲ ዘሎ كم عودة تمرتي عبي تمرتات كم زل عودة تمرتي ندحرينا يخا أب كل عينة عودات ما تمرتي تقبلحتو زلوا عينة تمرتي قوسي خايخ تحلف زي تقل عينة تمرتي سلاز بخونا خا أب زحلف أنا أكاديمية وتمرتات كم ماتسن إنجليش سابجكت كم تنقند سابجكت محلفن مترفن كوينا يسرح على النيرو مالتيو ابز حج وانون ولا من هاي سكول تمام امناي بيت مرتك هلاي درجات ندحرينايو ابناي ارت ستريمن ناي ساينس ستريمن ابكلتيو ستريمز كم قند سابجكت كوينو يقدس مالتيو ابز خونا بوتان خدا ابز خونا عودن خيد ناتو طبلحتا دارانايو اب قدمينا ندصنح زخيد عوديو مالتيو وأقدسنت ناي كسر خمس دم عند خجل سنة بتمارن تداري خيو أب قبرا من قد خن رهبون خد نجاري نعملت عبزين دحر مود تفلا لي موديلات عمسيم تمهار خجل تسأنيهم بزعبا هنساتات كسر تونكا بإنجينيرينج دحر كونكا خزارب كونكا أدلاينت نايماتس أب بسافي خرّس أني هنيرو كالون أب ساينس دحر مزيها خم قان أي ساينس يخون بلان خلنا نماتس سلازي تي أدلاينتو رؤيو مس كل عين التمرتي مس حسابات ناي قطبا بلو مس ناي انجينيرينج كم تزغلص كلكا مس ساينس مس كل ندحر زامل كوينو وفري اب ماتس ندحر غيركا نتخال عين التمرتون تفوس لخا تبراتو لخا مالتي انا قطري كلا يكون مس نفسي انتم زي تفوتو مسلي كم اول نغصي أنا قطري بحال علوني عسرت ولودات بعد قطري بخر ولودي قطري شعت حساس لدي أنا قطري الله زخونة عودي أو زخونة ملاي أو زخونة قطري نعرف طول نهم ملكتي عم نقالي الله مقصد توهيله مدمار ملكتي عرفوكي الله قصارات توهيله مقدار ملكتي أبتم زي فلطوني تغمي يربحهم نتسقمهم مضح ملكتي عماتي خيكسب عفردي اللخو بدانيات حقي زي بالمعرك ممقال ملكتي أبي زي اللخو عملو حد بمترو تسيمه أبقى زي متعمري مسيلة أما لخيبتات اللخو فتنة تمسيلة أبي زي اللخو نزمت هاجر نخعمت من كل خالي يخون
كبيد برات يتوكو أسمي عقلي دقري مسكنة يا سنة كم كله خوينا يعمم يبركت الجامعي نلومي أهلنا خيبزحكم عمل انتحسكم تعالوا قبلومي فتاتكم كعبي كبزح بتوتكم يغنيل ወደብቲ ዘአጋጣሚ ኣብ ትዕለት ሓለፍቲ ሚኒስትር ትምህርቲ ዞባ ማእከልን ንኡዞባ ደቡባዊ ምዕራብን ዳይሬክተራትን ሱፐርቫይዘራትን ናይተን ኣብቲ ንኡዞባ ዝርከባ ኣብያተ ትምህርትን ተምሃሮ ናይተን ኣብቲ ከባቢ ዝርከባ መባእታን ማእከላይን ደረጃም ወለዲ ተምሃሮ ቤት ትምህርትን ካልኦት ኣጋይሽን ዓዲሞም እዮም እቲ ጽልዋ ኪነ ቤት ትምህርቶም ናብ ካልኦት እውን ድሪኽ ዝፈጥር ንምግባር ጽዒሮም ጅት ዘቕረብናዮ ትሕዝቶታት እንድሕር ክንዛረብ ኮይና ገሊኡ በዚ ዝረኣኻዮ ከምቲ መእተዊ ኢልና ዝገለጽናዮ ማለት ብድሕሪ ባይታ ካብ ቆጽርታት ጀሚርካ ብድሕሪኡ ኣብስትራክት ዝኾነ ነገራት ዋላ ናይ ግዜ ቆጻጽር ራድዮ ወይ ገለገለ ሓሲብካ ንእሽተይ ብተግባር ኣብዚ ከነሪኦም ፈቲና ካብኡ ዝተፈላለዩ ከምዚ ኣብዚ ተዳሪኻዮ ሞዴልስ ናይ ህንጻታት ነይሩ ሓደ ህንጻ ክስራሕ ተኮይኑ ከምዚ ንሪኦ ዘለና ማለት እዩ ሳርፌስ ኤሪያ ቮሊዩም ናይቲ ህንጻ ሪኢኻ ትዘድለካ ናውትታት ድዩ ወይ እንደሆነ ቀረባት ቅድሚ ምጅማርካ ትዳለወሉሞ ብኡሪኢኻ ባጀት ኣውፂኻ ትሰርሓሉ ሞዴላት ኣብዚ ክንርኢ ጸኒሕና ግን ካልእ ኣብ ሕልፍ ኢልካ እንድሕሪኢኻ ኾንካ እቲ ምስ ሳይንስ ዘገድሰና ከም በዓል ሪፍሌክሽን ገለገለ ዝብሎ ነገር ኣሎ ሓደ ነገርሲ ኣብ ገለን ተቐሚጥካዮስ ምስሉ ኣበይ ይመጽእ ርሕቐት ናይ ምስልን ርሕቐት ናይ እቲ ዘሎ ኦብጀክትን እንታይ ይዛመድ ገለገለ ዝብል ኣብስታት ንእሽተይ ኣርኢና ነርና ካብኡ በዚ እንድሕር ሕልፍ ኢልካ ሳስፔንሽን ብሪጅ ገለገለ ዝብል ንእሽተይ በተም ተምሃሮ ዓቕሚ ዝተዳለወ ነይሩ ድንድላት ክንሰርሕ ከም ንኽእል ገሊፅና ነርና በስታት እንተሪኢኻ ድማ ዘወሪድካ እንትኸድካ ንኣብነት ናይ ነፈርቲ ክዓልባ ከለዋ ምስ ኣንግል ኦፍ ኢሊቬሽን ኣንግል ኦፍ ዲፕሬሽን ዝበሃል ነገራት ኣለና ኣብኡ እንድሕር ሪኢኻ እንታይ ኢኻ ትርኢ ነፋሪት ኣብ ላዕሊ ኮይና ልዕሊ ደበና ኮይና ክትወርድ እንከላ በቲ ሲግናል ተሰዲድሉ እቲ ኣንግል ካልኩሌትድ ኮይኑ እንተደኣ ንእሽተይ ስሕት ኣቢልዋ እታ ቦታ ካብቲ ኤርፖርት ክወፅእ ክእል እዩ ብትክክል እንድሕዳ ካልኩሌት ገይርዋ ምስ ግዜ ተኣሳሲሩ ማለት እዩ ኣብታ ልክዕ መስመሩ ከም ዝዓልብ ክገልጹ ዝውዒሎም ዞም ተምሃሮ ማለት እዩ እዚ ሎማዓን ዘቐረበ ትሕዝቶታት እቶም እትን ተምሃራይ ክብድሁ ክእል እዮም ወይ ማትሲ በዳህ ዘይምዃኑ ምዝንጋዕ ምዃኑ ማትሲ ኢና ሎማዓን ተቕሪብና ከም ሓቂኻ ማትሲ ምዝንጋዕ ስለ ዝኾነ እንዳተዘናግዐት ሰብሲ ንኽሪኦ ወይ ንኽሰርሖ እዩ ቀሪቡ እዛ ቤት ትምህርቲ ምስጢር ለውጥን ምኹስኳስ ብሉፅን ስልጡንን ተምሃራይ ስጡምን ድልድልን ስሉሳዊ ርክብ መምህር ተምሃራይ ወለድን ምዃኑ ብኣጉያ ነቂሓትሎም ስለዝኾነ ድማ ብቐጻሊ ጽዑቕ ርክብ እናገበሩ ኩነታት ደቆም ክፈልጡን ፈሊጦም ድማ ክልውጡን ዝጽዕሩ እዚ ድማ ነዛ ቤት ትምህርቲ ኣብ መዳይ ዲስፕሊንን ብቕዓት ተምሃሮኣን ብዙሕ ምህርቲ ክትሓፍስ ኣኽኢልዋ እዩ እዚ ሎሚ ወሲዶሞ ዘለዉ ሰረተ እምነት ቁፅሪ ናይ ምቕያር ተበግሶ ድማ ሓደ ኣብነት ናይዚ እዩ እቲ ውህደት ኣሎ ኣብ መንጎ መምሃራንን ኮሚቴ ወለድን ከም ዝብልካ ኣብ ወርሒ ሓደ ግዜ ኣኼባ ኣለና ብስሩዕ ኢና ኸ ንገብሮ ቀዳም ኣብ ወርሒ ኩሉ ግዜ ናይ ሰዓት 4 ክትኮን ከሎ ኣብዚ ኣኼባ ኣለና ምስ ተምሃሮውን እቶም ኮሚቴ ብምሉእ መምርሒ ናይ ዳይሬክተር ኣኪብልና ምስኦምን ብዛዕባ ዲሲፕሊን ብዛዕባ ትምህርቶም ክግደሱ ከም ዘለዎም ብዛዕባ ህሉ ኩነታት መጻኢ ዕድሎም ንፅባሕ ንጎ ተስፋ ናይ ሃገር ምዃኖም ንፅባሕ ንጎ ከዓ እሶም ዝያዳ ክፅዕሩ ከም ዘለዎም ከዓ ፀቒጥና ንሰርሓሉ ኣገባብ እዩ ብሳልሳይ ምስ ወለዲ ቀጻሊ ርክብ ይደሎ ኣብ ዓመት 4 ግዜ ርክብ ኣለና እዚ እቲ ምድብ እዩ ብፍሉይ ኩነታት ተዳሃሊኻ ናይ ነፍሲ ወከፍ ክላስ እንዳኸድካውን ርክባት ትገብር ኢኻ ብሓፈሻ ግን ንወለዲ ኩሉ ግዜ ፀውዒና ብዛ ዘለናያ ቦታ ህሉ ኩነታት ናይ ደቆም ህሉ ኩነታት ናይ ተምሃሮ ኣብ ምንታይ ምዕባለ ኣለዉ ኣብ ምንታይ ኩነታት ኣሎ ኣብ ምንታይ ከድኻማት ርኢ ኣለዉ ናይ ዲሲፕሊን ጉዳዮም ኩሉ ምስ ወለዲ ቀጻሊ ርክብ ኢና ንገብር እዚ ኸ ኣብቲ ትምህርትና ዓብዪ ለውጢ ርኢና ኣሎ መንግስቲ ቤት ትምህርትን መምህርን ጥራሕ ይደዳሎ እቲ ዝበዝሕ ርክቡ ተምሃራይ ኣብ ገዙ እዩ ምስ ወለዱ ስለዚ ዝያዳ ኣብዚ ፅዒሩ ክሰርሕ ከም ዘሎ ፍረ ፃዋማ ክረክብ ተኮይኑ ወላዲ ክከታተል ከም ዘሎ ኣትሊስት ኣብ ወርሒስ ሓደ ግዜ መፅኡ ናይ ደቁ ኩነታት ክፈልጥ ከም ዘሎ ብትምህርቲ ፀኢድና ንዛረበሉ እዩ ተምሃራይ ምስ ወላዲ ኣብ ገዝኡ ኮይኑ ዝተፈላለዩ ሓገዛት እንድሕር ገይሩሉ ነቲ ቤት ትምህርቲ ሓገዝ ስለ ዝኸውን ወለዲ ዝዓበየ ተራ ኣለዎ ማለት እዩ
ኣብ ገዛም ሰዓቶ ተማሃራይ ኣብ ቁጽሪ እንታይ ይኽገብር ዘለዎ ዕዮ ገዛ ክሰርሕ ከም ዘለዎ ወዘተ ክገብሩ እንድሕር ኢሎም ኣብ ቤት ትምህርቲ ምስ መጹ ድማ መምሃራን ከዓ ክምህሩ ከለዉ ሪል ኦብጀክትስ እንዳተጠቐሙ እቲ ትችን አይድስ ሓገዝ ትምህርቲ እንዳተጠቐሙ እንድሕር ምሂሮሞ እዞም ቆልዑ እዚኣቶም ኣብ ቁጽሪ ዘለዎም ድኽማታት ክፍወስ ስለ ዝኽእል ዝያዳ ሕጂ ሎም መዓልቲ ገለ ትምህርቲ ወሲዶም ክኾኑ ይኽእሉ እዮም ንብል ተምሃሮ ይኹን ዋላ መምሃራን ኢቭን ወለዱ እውን ገለ ትምህርቲ ወሲዶም ክኾኑ ተስፋ ንገብር ኣብዚ ኣጋጣሚ ብተምሃሮ ዝቐረበ ምርኢት ኤግዚቢሽን ብዙሓት ተምሃሮ ተምሳእ ዘሕደረን ንሕልኽለኻት ቁጽሪ ብግብራውን ቀሊልን ኣገባብ ዘርድእን ኮይኑ ቀሪቡ ነይሮም እቲ ኣብ መድረኽ ብተምሃሮ ንፍሉጣት ፈላስፋታትን ስነፍልጠተኛታት ቁጽርን ዘላሊ ብድራማዊ መልክዕ ዝቐረበ ትሕዝቶ ድማ ኪኖ መሳጥነቱ ተምሃሮ ንሶምን ኣብ ዓውደ ትምህርቲ ቁጽሪ ብዙሕ ሓድሽ ፎርሙላታትን ኣገባባትን ምሂዞም ኣብ መጻኢ ንዝለዓለ ክሓስቡ ከም ዝደረኾም እዮም ብዙሓት ተምሃሮ ገሊጾምልና ነቲ ቅድሚ ሕጂ ኣብ ቁጽሪ ኣጥሬሞ ዝነበሩ ተመኩሮታት ድማ ደፍኣ ሓይሊ ከም ዝኾኖም ይሕብሮም ኣብዚ ኣጋጣሚ ድማ እዚ ቤት ትምህርቲ ኣብ ቁጽሪ ልዑል ነጥቢ ንዘመዝገቡ ተምሃሮ ታሽዓይ 10ን 11 ክፍልን ሸሊሞም ኣይ ተመክሮ ካብ ንእሽተይ ኣብ ወይደት ሓዘን መሰረተ ነበረናይ ካብ ንእሽተይ ሒዘ ሰነመርክ ኻኒ ዝያዳ ፈትዮ ማለት ሽዑ ቆርቦ ጀሚረን ማትስ ማለት ነዚ ቁጽሪ በሐሳብ ጀት ቆርቦ ጀሚረ ከምዚ ሲምፕል ክማቅሎ ከለኹ ገለመለ ገለ ከም سنتنس كسرح كلا حدا مولا حصاد كسرح كلا همش دس بلاك هم زخان بنات كأنا خمس جيرة قلت بالكلا كم يخان ما تسكخهم يحان تقطر يركز كالي تقطرهم كم يركب وابتها قطرس حقوس فترة لها ما حدا تعرف كلا كل تجير كلا خم يعني عيد دانس لازس حقوس نعيد فترة اللي ما صار كله مالتي اسمه صارته خاني كابس درايد متوالز نعيد مسارة سرت حزني مسراخو خاني زيادة فتيو قريبة طبو نعلل لنا هم أنا مسموات بالخير ما تصبر إسقام أبال تراي كاب ودي عرك ولادي عرك خاجل أيكون عند سلوى السوق بعد خانين بقاس دليت تراي بعد هذا التوجيس كا بعد أي متسيمات كم تخيل تقريب كا عند تقريب كا 10 سوق ميز 4 كامات شجرة ولا عند تراي برسخة أغلي الكام أمان تراي. Would you imagine for a minute, please, how our world would have looked like without mathematics? The world that we live in, I mean the roads that we step on, the houses that we live in, the schools that we go to, will all be broken things. And not all those things will be broken, even us, as humans, will be broken. I mean, not physically though. So knowing how to add, subtract, multiply, and divide made our life so easy. بدرجة عالم يخون هاجرنا دخام أب قصري رؤينا خون إسخي ظلم إذا دخام جنا ناي تمهارو ترايل كاز حلف زي كونم أب أجوات مهارانان مرداتنا يقصر مهرانان رديت ولدي مسناي تمهارو تعار أواسيبكه كرن كسر حلون زلوا يوم أبز أكاد أمد ما أزبيت مرتين بقصر استسنية ندخامات تمهارو زجنجم استاستيكا وحبريتها دحر مهاب أبتم بمصنع تسترخبوت أنك دخاماتن مفتح من قدتاتنا تكيرو سافح مجلس هيبوم جينا زي بزوح قاريد نازلو نجار بديه نازلو نجار سنحنا خبقمين بدهون دي جي كله زميلكاتو عكال جامع ملعال كدلينا يوالتي ممهران بيننا سرحنا كن بدهاي نخلن تمهرون بينهم سلاز عارو خونا كلن ولدن بينهم خونا كلن إدني تتححس كاجن مسجي زيت تزلو شجر كفتح كم زخل رجوتي مالتي كل جزء أبقطري تاقن دي كم جراديت نجار كوينا نرخبة جيجاتات مفرحي جيجاتات أبقطري كفرح يا بلام جيجاتات نسرح كم زلنا مرأي يوم مالتي مبزحتي تمهارو جيجا سلاز فرحو حسب مسفتنو تسفاي غوصو قطري كم يكونن قطري مسرحيو بحانت جزين رخبو نجر يكونن كاب كل سبجكت زفليو نسيو مالتي كاب كل عودات زفليو سلاز خاني نتا قطري أمر تردينا نتا قطري كن فرحو ويك أخم بدها سبجكت كن وثرو عين خلينينا مالتي بتوساخي يوم مزحفتنا كاب مبعث درجة كساف كل درجة زلو مزحفتنا تتححس يوم زخونا حد شهر استيكونا نتمهارو زمزوم أب كلاي درجة مسبزرو أب مبقى درجة خلو تي أرستات كله يلا ليوعم انتاي تراي زكاير صفحات عمقوتن يكاير
حجي حنت أمر أب مبقى تخلها أنت تردياتك نسا عيتغيرن يا مالتي نتمهراي كرشن أفسليران دا صحافكو زيازي أنتيلو حقي يبلو اللخو مالتي تقداميتي تسلايتنا قصر خاني إذا حقي مبالي مالتي زخانا نجار حقي أيكونن حق ولا كتسعبو اندحر كوينكا تفلطو يزلك كتردو هو حقي لك اختامنا له لك زي حقي اتختل انت لك كن نعخا ولا انت تقبرك تزلاك يا مالتي حجي كل ممهر نقصري كردو زلو ناي قصر ممهر قصري حقي يكون تحقي كابي متي الله مسرات انت مهرونا اذن ريو كامنوا له مثلا اندحرار يوم نزن ما قد زن اندحر يوم حجي قصر حق خمسه يكون يفلطو كل غزي حقي تختلو مبال بورتعين زخون اساب انت مهارو طراي زي يكون دات واحد حق خمسه يكونوا كم زي يكون عرينا حق خمس خون عرينا كسر حلو نقبرو زين اجامنا ممهري مالتي ولدي ناتهم ايد كالعلو لهم يلنا ولدي كل غزي تبدحنا ነገር انت ولا ولدنا ولا بزتمهرون زي تمهرون ولدك هون خل قصري كبار مهنا زي تمهرسب كم يجري يفلطا ولا حنت خفلطا يكلني جن كبار هذا بالامر جن اقول له حجن ولادو انت يبلو سنه فلطاتن محبراوي تمرتن صبق امتيخا صبق قصرس كبار حقها كبار سلازخونت يحمامتي همبر سخايكون كان حاميكا زبل انت يبلو نتم دقمات يتابعوا قصرس حقهم هو حمامتيهم دسز حجي قصري كبار سابجكت ايكونتن انا ولد خان تمهرونا كنحجزهم يزلنا ممهران كاني كم زمش شلل كل خاي يقولون حجنا ايو غزا خي سراحات مت شلل كل خا قلمش كوم خون يقول بانصارهم ان كحزنا له كم زيد تصلونا قال دي كونس نعنا حاليهم كوم دغبر سلازي ممهران كاو تغيرهم كحزنا خولله صاحت غبر دلك نجر كاني كتصعر كتقلالك حنقول كاس كتركم يبلكان هكو يتغبر يبلكان توصل حلك ابز حج زيدلنا انا ادكيمنا دلو نجر calculators حنت نجر كسرح كلها calculation قلال ياكوتا دلا تنامبراتكو ግን ግዜ ናይ ግዜ ከይተቀትል ልካስ ብኳልኩሌተር ጥቀም ሽዑ ክትጥቀም ይሃን ጽባህ ዳን ካልኩሌተር አለን ይሃትብል ሽዑ ትሁለፈ ለኻ ማለት እጂ ስለዚህ በዓንጎላ ተንሰርሕ ነርና ግንስ ለምን ያኔና ሰርሕ ኮን ሓንቲ መኻበደና ነይሩ ብኾም ያኔ ከቢል ብና ንሓንጎላስ አልሚስ ነሰና ሁኪ ገና ያሰደልና ናምበር ከቢድ ገለ ኮን ሰው ፈሪሕ ወገለ ሳይኮነ بعنا الأكابين يدنا كالكيت الله تكمل حنقولنا على المسند يدنا هوكي جينا يدنا بقليني ما تصور حكلا كلك إحنا زبي مسنعك أبكون مربح بغطري حبون ولا كره متاعي إسكاخ رجل صعب على ماي ولا ذيك حيش لومي خباي حجزوني تحجز كلنا هاجر كنعبي كندي على منا كنعيم ونزاع قطرنا هاجر زمتونا بغاسي نحنا تزي كوينا نغطري انتاي تامهم كوينا البغطري كحجوز نهزبي كسعر بعمي كسبومي كنكح نهزبي البوحلنا يكون كون زفتن بحيلي حبري يالني بحبروم زنتره حنقولي يالني بحنقولهم زنتحه أهزاب اللوني سبوم مسدومهم نهاجرهم زوفه أحمغني آلس نقطري تزي كوينه بلوني بزير عدي أصنعي قطري أسر لكم أسر نايس دراهم يغلقكم ما معبولو هاجركم حضر لكم حضر ناي مدركم حضر لكم حضر ناي مدركم ቤት ትምህርቲ ካልኣይ ደረጃ ሰንበል ኣብ ናይ ኣውዲዮቪዥዋል ስራሓት እውን ብዙሕ ሰጊሞም ሓድሽ ኣገባብ ሞጁል ብምትእትታው ተምሃሮኡ ብሞባይላቶም ክመሃሩ ዝኽእሉ ዕድል ተፈጢሩ ከም ዘሎ ዝገልጽ ትሕዝቶውን ገለ ካብቲ ኣብቲ መዓልቲ ዝቐረበ መደብ ነይሮም ኣብ መወዳእታ ድማ እዚ ቤት ትምህርቲ ነዚ ኣጋጣሚ ክውን ንኽኸውን ፍሉይ ኣበርክቶ ንዝገበሮ መምህራን ናይ ክብሪ ሽልማት ዓዲሎም እዚ ብቤት ትምህርቲ ካልኣይ ደረጃ ሰንበል ተወሲዱ ዘሎ ተበግሶም ከም ደወል ንውድድር ብኻልኦት እውን ክሰዓብ ዝግብኦ እዩ ወለዲ መምህራንን ተምሃሮን እጃምናን ተጌርና ድማ ነዚ ጉዕዞ ምውቕን ሙቹእን ከም ዝኸውን ዘጠራጥር ኣይኮነን ብቐንዱ ድማ ዝምልከቶ ኣካል ሚኒስትር ትምህርቲ ነዚ ጉዳይ ብዕቱብ ሒዙ ንለውጢ ተምሃሮና ኣብ ትምህርቲ ቁፅሪ ብዝግባእ ክቕልሶም ከማእዝኖን ክከታተሎን ንላቦም كينا ناي قصر خطكون كي تحلل كام سرح مو هيدأ أين تحلل